ሎሚ ኸ እንታይ እዩ ዘሎ ዶ ክትብሉ ጸኒሕኩም? ኣብዛ ቻነል እዚኣ እንታይ ዘየለ? ብሉጽ ስነ-ጥበባዊ ስራሕ ከም ቪድዮ ክሊፕ፣ ፊቸር ፊልም፣ ተኸታታሊ ፊልምታት፣ ሾርትን ፊቸርን ፊልም፣ ከምኡውን ኣዝዩ ኣዛናይ ዝኾነ ሸዋት። ናይ ምውሳእ ውድድር፣ ብዓለም ለኻዊ ደረጃ ዝተለክዐ ኣዝዩ ጽቡቕ ዝኾነ ፍርያት ኣብ ምቕራብ እውን ኣብዛ ቻነል እዚኣ ኣብ ንስሪ ኢንተርተይመንት። ከምቲ ልሙድ ካባኹም ዘድልየና ትፈልጥዎ ኢኹም፣ ምዝኽኻር እኳ የድልየኩምኒ። ሼር፣ ላይክ፣ ኮመንት፣ ሳብስክራይብ እሞ ተሳትፎኹም ኣይፈለየና። መዓስ እዚ ጥራይ ግን ይህልየ? ንሓድሽ ዓመትን በዓል ልደትን ተዳልዩ ዘሎ ሓደ ኣዝዩ ዓቢ ዝኾነ መደብ እውን ኣሎ። ናይ ድርሰት፣ ናይ ፊቸር ፊልም፣ ከምኡ እውን ሓጸርቲ ፊልም ናይ ምውሳእ ውድድራት እውን ኣብዚ ሓድሽ ዓመት ጀሚሩ ኣብዛ ንስሪ ኢንተርተይመንት ክቐርበልኩም ምዃኑ ብሓጎስ ከነበስር ንደሊ። ደጊመ ደጋጊመ ርሑስ ሓድሽ ዓመትን በዓል ልደትን ክኾነልና እንዳተመነኹ፣ ሼር፣ ላይክ፣ ኮመንት፣ ሳብስክራይብ ኣይትረስዑ ኢኹም። ንስሪ ኢንተርተይመንት ዝኾነ ጥበባዊ ስራሓት ምስ ዝህልወኩም ክትምውለኩም ተዳልያ ኣላ። ካባኹም ንደልዮ ላይክ፣ ሳብስክራይብ፣ ሼር፣ ኮመንት ኣይትረስዑ። ኩሉ ግዜ ምርጫኹም ንስሪ ኢንተርቴይመንት ትኹን። ንስሪ ኢንተርቴይመንት።